ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት ኣብ ልዕሊ ኤርትራ ተፈጺሙ ዘሎ መጠነ ሰፊሕ ሳይቤርያዊ መጥቃዕቲ ብዝምልከት ተዘርጊሑ ዘሎ ሓበሬታ፣ ኣብ ሆላንድ ምስ ጽምብል 24 ግንቦት ብዝተሓዝ ዘጋጠመ ፍጻመ ብዝምልከት ተዘርጊሑ ዘሎ ዜና፣ ኣምባሳደር ኣሜሪካ ኣብ ኢትዮጵያ ብዛዕባ ዝምድና ኢትዮጵያን ኣሜሪካን ከምኡ ድማ ኣገዳስነት ወደብ ንኢትዮጵያ ኣመልኪቱ ሂብዎ ዘሎ መግለጽን፣ ሰልፊ ዓቃባውያን ዓባይ ብሪጣንያ ብዛዕባ ግዱድ ገደብ ዘለዎ ሃገራዊ ኣገልግሎት ምጅማር ኣመልኪቱ ምስ ምርጫ ብዝተሓዝ ኣትይዎ ዘሎ መብጽዓን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነቲ ናይ ደወል ምልክት ክትጥውቑን ብክብሪ ይዕድመኩም። ድሕርቲ ኣብ ቀረባ እዋን ብኣምባሳደር ኣሜሪካ ኣብ ኢትዮጵያ ኤርቪን ማሲንጋ ዝቐረበ ናይ ፖሊሲ መደረ፣ ሚኒስትሪ ጉዳያት ወጻኢ ኢትዮጵያ ዝሃቦ ኣብ ቅኑዕ ሓበሬታ ዘይተመርኮሰ መሰረት ዘይብሉ ጠቐነ ዝብል ግብረ መልሲ፣ ኣምባሳደር ኣሜሪካ ኣብ ኢትዮጵያ ኤርቪን ማሲንጋ ዝምድና ኣሜሪካን ኢትዮጵያን ጽኑዕ እዩ ዘሎ ክብል ሓድሽ ግብረ መልሲ ሂቡ። ኣምባሳደር ኣሜሪካ ኣብ ኢትዮጵያ ኣብቲ ሂብዎ ዘሎ ግብረ መልሲ፣ ኣሜሪካ ኣብ ክልል ኣምሓራ ዘለዋ ትኹረት ብዝምልከት፣ እቲ ትኹረት ምስቲ ኣብ እዋን ኲናት ትግራይ ዝተወስደ ኣካይዳ ዝሰማማዕ እዩ ኢሉ። መንግስቲ ኣሜሪካ ከኣ ብዛዕባ ኩሎም ኢትዮጵያውያን ብማዕረ ከም ዝሻቐልን ኲናት ትግራይ ኣብ መላእ ኩለን ዝተጎድኣ ክልላት ሰብኣዊ ሓገዝ ከም ዘድሊ ዘጉልሐ እዩ ክብል እውን ተዛሪቡ። እቲ ኣምባሳደር ብተወሳኺ፣ ኢትዮጵያ ኣፍ ደገ ባሕሪ ወይ ወደብ ንምርካብ እትገብሮ ዘላ ጻዕርታት ኣመልኪቱ እውን ክዛረብ እንከሎ፣ ኢትዮጵያ ንዝዓቢ ዘሎ ቁጠባኣን ንዝዓቢ ዘሎ ንግዳዊ ምልውዋጣን ዘተኣማምን ወደብ ክትረክብ ድማ ኣገዳስነቱ እዩ ኣስሚሩሉ። ንሱ ወሲኹ፣ ኢትዮጵያ ምስ ከም በዓል ጅቡትን ኬንያን ዝኣመሰላ ጎረባብቲ ሃገራት ዘለዋ ርክብ ንምሕያል ኣሜሪካ ደገፍ ከም እትህብ ቃል ክኣቱ እንከሎ፣ ኣብዚ ጉዳይ ቀጻሊ ዘተ ንምምቻእ ዝሕግዝ ወግዓዊ መድረኽ ከም ዘድሊ እውን ተዛሪቡ። ብዓርቢ 24 ግንቦት ኣብ ልዕሊ ስርዓተ ኢንተርኔት ኤርትራ መጠነ ሰፊሕ መጥቃዕቲ ከም ዝተፈጸመ ተገሊጹ። ሚኒስተር ዜና ኤርትራ የማነ ገብረ መስቀል ነዚ ፍጻመ ኣመልኪቱ ብመንገዲ ዕላዊ ናይ ማሕበራዊ ገጻት ኢንተርኔት ሕሳቡ፣ ብፍላይ ድማ ብናይ ትዊተር ገይሩ ዘርጊሕዎ ኣብ ዘሎ ሓበሬታ፣ ኣብ መዓልቲ ናጽነት 24 ግንቦት ዓርቢ ሰዓት 12:32 47 ካልኢትን ኣብ ልዕሊ ስርዓተ ኢንተርኔት ኤርትራ ሰፊሕ ናይ ሳይበር መጥቃዕቲ ተፈጺሙ። እቲ ፈተነ ብቕልጡፍ ኣብ ግብሪ ብዝወዓለ ናይ ምክልኻል ስጉምታት ፈሺሉ እዩ። ከምኡውን እቲ መርበብ ብዘይ ዝኾነ ይኹን ምቁራጽ ስርሑ ክቕጽል ክኢሉ እዩ። መንነት ናይቶም ኣለምቲ፣ ሃንደስትን ኣተግበርትን ናይቲ ዝተፈተነ ናይ ሳይበር መጥቃዕቲ ከኣ ብዓይኒ ንቑሕ መንግስቲ ኤርትራ ጓና ኣይኮነን። ምሉእ ሓበሬታ ድማ ኣብ ግዜኡ ክግለጽ እዩ ብምባል፣ ኣብ ልዕሊ ስርዓተ ኢንተርኔት ናይ ኤርትራ መጠነ ሰፊሕ ናይ ሳይበር መጥቃዕቲ ከም ዝተፈጸመ እዩ ገሊጹ። የማነ ገብረ መስቀል ኣብቲ ዘርጊሕዎ ዘሎ ሓበሬታ፣ እቶም ፈጸምቲ ናይቲ መጥቃዕቲ ነቲ ንቑሕ ዓይንና ጓና ኣይኮኑን እኳ እንተበለ፣ መን ምዃኖም ግን ብዝርዝር ኣይገለጸን። እቲ ኣብ ልዕሊ ስርዓተ ኢንተርኔት ኤርትራ ተፈጺሙ ዘሎ ሳይቤርያዊ መጥቃዕቲ፣ ምስቲ ብ24 ግንቦት ዓርቢ ዝነበረ ጽምብላት ኣብ ተመሳሳሊ እዋን ኣጋጢሙ ዘሎ ኮይኑ፣ ክሳብ ክንደይ ኣብ ልዕሊ ስርዓተ ኢንተርኔት ኤርትራ ሓደጋ ኣውሪዱ ብዕሊ እኳ እንተዘይተገልጸ ዘሎ፣ ብመሰረት ሚኒስተር ዜና ኤርትራ የማነ ገብረ መስቀል ዘርጊሕዎ ዘሎ ጽሑፍ ግን፣ ብዝተወስደ ናይ ምክልኻል ስጉምታት እቲ መጥቃዕቲ ፈሺሉ እዩ ኢሉ። ሳይበርያዊ መጥቃዕቲ ዝበዝሕ እዋን ብሰርሰርቲ ሓደ ስርዓተ ኢንተርኔት ንምዕናው ወይ ድማ ካብኡ ሓበሬታ ንምውሳድ፣ ኣብ ገለ እዋናት ድማ ዝጻረሮም ትካላት መንግስቲ ይኹን ብሕታዊ ትካላት ንምዕናው ኣብ ጥቕሚ ዝውዕል ኣገባብ ኮይኑ፣ ብግቡእ ምክልኻል እንድሕር ዘይተገይሩሉ ግና ከቢድ ክሳራ ከስዕብ ከም ዝኽእል ይፍለጥ። ብፍላይ ድማ ኣብ ስርዓተ ኢንተርኔት ምሉእ ምርኮሳ ኣብ ዘለወን ናይ መንግስቲ ይኹን ብሕታዊ ትካላት፣ እዚ መጥቃዕቲ ብዓወት ናይቶም ሰርሰርቲ ምስ ዝፍጸም፣ ኣብተን ትካላት ክሳብ ፋይናንሳዊ ክሳራ፣ ምዕናው ሓበሬታታት ወይ ዳታ፣ ከምኡውን ምቁራጽ መዓልታዊ ስርሒታትን ንጥፈታትን ዝኣመሰሉ ከበድቲ ሳዕቤናት ከስዕብ ይኽእል እዩ። በዚ ኸኣ መንግስታት ናይ ዝተፈላለዩ ሃገራት ከምዚ ዓይነት ሰርሰራ ንምክልኻል ከም ፋየርዎል፣ ጸረ ቫይረስ ሶፍትዌራት፣ ኢንክሪፕሽን፣ ናይ ሳይበር ምክልኻል ኣሃዱታትን ትካላትን ብምቋም እዮም ክመጽእ ንዝኽእል መጥቃዕትታት ድልዋት ኮይኖም ዝጸንሕዎ። ትማሊ ቀዳም 25 ግንቦት ኣብ ሃገረ ሆላንድ ኣምስፎርት ኣብ እትበሃል ከተማ ምስ ጽምብል 24 ግንቦት ብዝተሓዝ ኣብ መንጎ ደገፍትን ተቃወምትን ናይቲ ኣብ ኤርትራ ዘሎ መሪሕነት ወጥሪ ዝመልኦ ኩነታት ተፈጢሩ ምንባሩ ፖሊስ ሆላንድ ሓቢሩ። ብመሰረት ማዕከናት ዜና ሆላንድ ዘርጊሕንኦ ዘለዎ ሓበሬታ፣ ኣብ ኣምስፎርት ሓደ ጉጅለ ኤርትራውያን ምስቶም ኣብ ውሽጢ ዝነበሩ ንምግጣም ይዳለዉ ምህላዎም ፖሊስ ሓበሬታ ምስ ረኸበ፣ ነዚ ንምውጋድ ናይ ጸረ ናዕቢ ሓይልታት ከም ዘዋፈረን እቲ ኩነታት ከኣ ብዘይ ዝኾነ ጎንጺ ኣብ ትሕቲ ቁጽር ከም ዝኣቱ ከም ዝተገብረን እየን ገሊጸን። ብመሰረት ወሃቢ ቃል ፖሊስ ኣብ ዝሃቦ ሓበሬታ ብዓሰርታት ዝቑጸሩ ኣባላት ፖሊስ ነቶም ናይ ኤርትራውያን ክልተ ጉጅለታት ከባቢ ሰዓት 10 ድሕሪ ቀትሪ ክፈላልይዎምን ኣብ መንጎኦም ድማ ዝኾነ ይኹን ግጭት ከይለዓል ከም ዘኽኣሉን ነቶም ተሳተፍቲ ናይቲ ጽምብል ድማ ናብ ካልእ ቦታ ከም ዘጋዓዝዎምን እቲ ክስዕብ ተኽእሎ ዝነበሮ ከቢድ ጎንፂ ድማ ከም ዝተወገደ እዩ ሓቢሩ። ከባቢ ሰዓት 11 ድሕሪ ቀትሪ ድማ ኩሎም እቶም ጉጅለታት ከም ዝፋነዉ ተገይሮም ጸጥታ ናይቲ ጎደናታት ከም ዝተዋሕሰን ፖሊስ ከኣ ንዝኾነ ይኹን ኣብ ትሕቲ ቀይዲ ዘእተዎ ውልቀ ሰብ ከም ዘየለን ሓቢሩ። ኣብ ቃል ፖሊስ ኣብ ዝሃቦ ሓበሬታ ፖሊስ ነቲ ኩነታት ኣብ ትሕቲ ቁጽር የእትይዎ እዩ፣ ዝኾነ ጎንፂ ስለ ዘይነበረ ኣብ ትሕቲ ቀይዲ ዝኣተወ ውልቀ ሰብ የለን ብምባል እዩ ሓቢሩ። ከም ዝዝከር ኣብ ዝሓለፈ ቀረባ መዓልታት ሓደ ፌደሬሽን ማሕበረሰብ ኤርትራውያን ኣብ ሆላንድ ዝበሃል ማሕበር ኣብ ከተማ ራይስቫይክ ካብ 700 ክሳብ 900 ተሳተፍቲ ዘለዎ ናይ 24 ግንቦት ጽምብል ከካይድ መዲቡ እኳ እንተነበረ ምምሕዳር እታ ከተማ ግን ተቃውሞ ብምስምዑ ከምኡውን ኣብ ቤት ፍርዲ እቲ ምምሕዳር ደገፍ ድሕሪ ምርካቡ እቲ ናይ ራይስቫይክ ጽምብል ከም ዘይተኻየደ ይዝከር። ኣብ ቃዛ ኩናት እስራኤልን ሓማስን ይቕጽል ኣብ ዘለወሉ እዋን ሓማስ ድሕሪ ኣስታት ኣርባዕተ ኣዋርሕ ንመጀመርታ እዋን ናብታ ማእከላይ እስራኤል እትርከብ ከተማ ተል ኣቪቭ ገጹ ናይ ሮኬት መጥቃዕቲ ከም ዘካየደ ገሊጹ። ሓማስ ኣብ ዘውፅኦ መግለጺ ካብ ደቡባዊ ክፋል ቃዛ ኣብ ዝርከብ ከባቢታት ረፋሕ ብውሕዱ ሸሞንተ ሮኬታት ከም ዝወንጨፈ ክገልጽ እንከሎ ሰራዊት እስራኤል ድማ ሓያሎ ካብቲ ዝተተኮሰሉ ሮኬታት ከም ዘዕነወ ኣፍሊጡ። ዛጊት እዚ ሮኬታት ዘውረዶ መጉዳእቲ እንድሕር ኣሎ ዝተፈልጠ ነገር የለን። ሰራዊት እስራኤል ግን ንዝበዝሕ ካብዚ ሮኬታት እዚ ገና ኣብ ሰማይ እንከሎ ከም ዘዕነወ ኣፍሊጡ ዘሎ። ብተወሳኺ ሰራዊት እስራኤል ኣብ ረፋሕ ዘካይዶ ዘሎ ወተሃደራዊ ስርሒት ይቕጽል ምህላው ዕላዊ ገይሩ ኣሎ። ምዚ ሓማስ ዝተኮሶ ሮኬታት ብዝተሓሓዝ ድማ ኣብ ሄርዝልያንን ፔታህ ቲክቫን ዝኣመሰላን ካልኦት ከተማታትን ናይ ሓደጋ ደወል ከም ተሰምዐ ናይ ዓይኒ መሰኻኽር ሓቢሮም። ማዕከናት ዜና እስራኤል እዚ ድሕሪ ኣርባዕተ ኣዋርሕ ንመጀመርታ እዋን ብሓማስ ተፈጺሙ ዘሎ ናይ ሮኬታት መጥቃዕቲ ኣመልኪተን ዘርጊሐንኦ ኣብ ዘለዋ ዜናታት ድማ ኣብ ጀርዲን ናይ ሓደ ህንጻ ኣብ ሄርዚልያ ዝርከብ ቁርጽራጽ ሚሳይላት ዘርኢ ተንቀሳቓሲ ምስልታት እየን ዘርጊሐን ዘለዋ። ካልእ ኣብ ማሕበራዊ መራኸቢታት ኣብ ዝተዘርግሐ ቪድዮ ድማ ኣብ ጥቓ ማእከላይ ከተማ ኩፈር ሰባ ኣብ ዝርከብ ክፉት ቦታ ብዝወደቐ ሮኬት ዝተፈጥረ ዝመስል ዓቢ ጉድጓድ ዘርኢ እዩ። ኣብ ቴሌግራም ቻነሉ ወተሃደራዊ ክንፊ ሓማስ ወይ በራጊድ ዕዘዲን ኣልቀሳም ኣብ ልዕሊ ተል ኣቪቭ ዓቢ ናይ ሚሳይል መጥቃዕቲ ከም ዘካየደ እዩ ዕላዊ ገይሩ። ኣብዚ እዋን ኣብ መሪሕነት ሃገረ ብሪጣንያ ዘሎ ዓቀባዊ ሰልፊ ብሪጣንያ እንድሕር ኣብ ዝመጽእ ዘሎ ምርጫ ተዓዊቱ ካብ 2025 ዝጅምር ገደብ ዘለዎ ግዴታዊ ሃገራዊ ኣገልግሎት ከተኣታቱ መደብ ከም ዘለዎ ዕላዊ ገይሩ። ብቀዳማይ ሚኒስትር ሪሺ ሱናክ ዝምራሕ ዓቀባዊ ሰልፊ ብሪጣንያ ኣብቲ ንዝመጽእ ምርጫ ኣመልኪቱ ዘርጊሕዎ ዘሎ መደባቱ እንድሕር ነታ ሃገር ክመርሕ ዝኣክል ድምፂ ረኺቡን ተዓዊቱን 18 ዓመት ዝኣኽሉ ብሪጣናውያን ኣብ ግዴታዊ ወተሃደራውን ዘይወተሃደራውን ኣገልግሎት ክዋፈሩ ከገድድ ምዃኑ ኣፍሊጡ። ብመሰረት እቲ ዓቀባዊ ሰልፊ ኣውፂእዎ ዘሎ ሓበሬታ እቲ ግዴታዊ ሃገራዊ ኣገልግሎት ብጀካ ወተሃደራዊ ኣብ ናይ ሳይበር ሴኩሪቲ ከምኡ ድማ ሎጂስቲክን ናይ ሲቪላዊ ግብረ መልሲ ስርሒታትን ንዝሳተፉ 30,000 ኣባላት ሃገራዊ ኣገልግሎት ከሳትፍ ምዃኑን እቶም ዝተረፉ ድማ ን25 መዓልታት ወይ ድማ ሓንቲ መዓልቲ ካብ መወዳእታ ሰሙን ናይ ሓደ ወርሒ ንምሉእ ዓመት ኣብ ዘይወተሃደራዊ ንጥፈታት ዘሳትፍ ኣገልግሎት ክገብሩ ምዃኖም እዩ ኣፍሊጡ። እዚ ይኹን እምበር ብዓቀባውያን ሰልፊ ብሪጣንያ ዝሕሰብ ዘሎ መደብ በቶም መወዳድርቶም ዝኾኑ ኣባላት ሰልፊ ሰራሕተኛታት ተቃውሞ ገጢምዎ ኣሎ። መራሒ ሰልፊ ዓቀባውያን ዝኾነ ሪሺ ሱናክ ግን ሰልፉ እንድሕር ተመሪጹ ነዚ መደቦም ተግባራዊ ክገብርዎ ምዃኖም እዩ ቃል ኣትዩ ዘሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።